ሰላም፣ ከመይ ትጸንሑ ክቡራት ተኸታተልቲ? ንሎሚ ሓሙስ 5 መጋቢት 2026 ዝተዳለወ ዜና ሒዝናልኩም መጺና ኣለና። ኲናት እስራኤልን ኣሜሪካን ኢራን ኣብ ዝካየድ ዘሎ እዋን ኣብ ውሽጢ ኢራን ሓድሽ ግንባር ክኽፈት ከም ዝኽእል ተንተንቲ ይገልጹ። ምምሕዳር ትራምፕ ምስ ተቓወምቲ ኢራን ኣብ ዒራቕ ዝርከብ መራሕቲ ኩርዳውያን ብዛዕባ ክረኽብዎ ዝኽእሉ ወታደራዊ ደገፍ ንጡፍ ዝርርብ ይገብር ከም ዘሎ፣ እቲ ድማ ኣብ ዘይርጉእ ዶብ ዒራቕን ኢራን ናብዚ ቀረባ ዝነትጉ ናዕቢ ክህሉ ከም ዝኽእል ግምታት ይወሃቦ ኣሎ። ፕረዚደንት ዶናልድ ትራምፕ ምስቲ ንነዊሕ እዋን ንመግዛእቲ ቴሄራን ዝቃወም ዝነበረ ጉጅለ ዲሞክራሲያዊ ሰልፊ ኢራን ኩርድሳውያን ብቐጥታ ከም ዝዘራረብ ይንገር። ብኣሽሓት ዝቑጸሩ ዕጡቓት ወደባት ኩርዳውያን ኣብቲ ኣኽራናዊ ዶብ ተቐሚጦም ኣብ ዘለውሉ እዋን ሓያሎ ወታደራዊ ኢራን ከወጹ ኣንጻር እቲ ስርዓት ክለዓሉን ዝጽውዕ ኣዝዩ ብዙሕ መግለጺታት ኣውጺኦም እዮም። እዚ ከምዚ ኢሉ እንከሎ፣ ኣስላማዊ ሓለዋ ሰውራ ድሮ ንመደበራት ኩርዳውያን ዒላማ ዝገበረ መጥቃዕቲ ሰብ ኣልቦ ነፈርቲ ኣካይዱ ኣሎ። ሓደ ላዕለዋይ በዓል ስልጣን ኩርዳውያን ንኤስኤን ኣብ ዝሃቦ ሓበሬታ፣ ኣብ ውሽጢ መዓልታት ኣብ ምዕራባዊ ኢራን ናይ መሬት ስርሒት ክጅምር ትጽቢት ከም ዘለዎም፣ እዚ ድማ ብደገፍ ኣሜሪካን እስራኤልን እዩ ተባሂሉ። ቀንዲ ኣጽዋርና ኣየውጻናየን ኣለና ክብል መራሒ ኢራን ተዛሪቡ። ኢራን ኣብ መደባት ሚሳይላት ድሮናትን ዓቢ ምዕባለ ከም ዝገበረት ተንተንቲ ወተሃደራዊ ክኢላታት ይሕብሩ። እንተኾነ እዚ ኣጽዋር እዘን ኣብ ቅድሚት ክመጻ ከም ዘይብለን እቲ መራሒ ሰልፊ ኢራን ንርእሳ ካብ ምጥፋእ ንምክልኻል ዘለዋ ድልድላት ንኩነታት ምዕባለታት ንምግጣም ንምሕባር እቲ ላዕለዋይ ሓላፊ ጋዜጣዊ መግለጺ ምሃቡ ይንገር። ኩነታት ዓቢ ሕቶ ፈጢሩ ይርከብ። ኢራን ንዘለዋ ኣጽዋር እዚ ንነዊሕ እዋን ዝጸንሐ ኮይኑ ዝብል ኣባህላታት ዓለምና ናብ ሳልሳይ ኲናት ዓለም ከይትኣቱ ኣየስግእን ዶ ክብሉ ብዙሓት ፖለቲከኛታት ኣብ ምትንታን ይርከቡ። ኣብዚ እዋን ኣብ ማእከላይ ምብራቕ ወጥሪ እናሓየለ ኣብ ዝኸደሉ ዘሎ እዋን ከምዚ ዝኣመሰሉ መግለጺታት ስግኣታት እናበዝሑ ይኸዱ ኣሎ። ዓለምለኻዊ ማሕበረሰብ ድማ እዚ ምጥፍናን ናብ ዝኸፍአ ደረጃ ከይበጽሕ ንምክልኻል ዘርብሕ ፍታሕ ንምርካብ ይጽዕሩ ምህላዎም ይእመት። መንገዲ ኣየር ኢማራት ኩሎም ናብ ዱባይ፣ ካብ ዱባይ ወጻኢ ዝግበሩ በረራታት ደው ከብሎም ወሲኑ። ኣብ ማእከላይ ምብራቕ ብዘሎ ኣዝዩ ኣስጋኢ እናኾነ ዝመጽእ ዘሎ ናይ ነዊሕ ርሕቀት ኲናት ዝተሰከፉ ኣካየድቲ በረራታት ሕቡራት ኢማራት ዓረብ ኩሎም ናብ ዱባይን ካብ ዱባይን ዝግበሩ በረራታት ክሳብ ዕለት 7 መጋቢት 2026 ድሕሪ ፍርቂ ለይቲ ደው ከም ዝብሉ ኣፍሊጡ። ነዚ ክውጥኑ ዝገበሮም ከኣ እዚ ኣብ ዞባና ናይ ኣየር ክፋል ምዕጻው ጸጥታን ተጓዓዝቲ ንምርግጋጽ ዝተዳለወ ጥንቃቐ እዩ። ክቡራት ተጓዓዝቲ ንተወሳኺን ዌብሳይት ናይ መንገዲ ኣየር ክትከታተሉ ወይ ድማ ምስ ወኪላትኩም ጉዕዞኹም ክትራኸቡ ንምሕጸን።